ፕሬዚደንት እቶም ናይ ደገ ንዓኻ ክርእዩኻ መጺኦም ኣለዉ ናብዚ ዶ ምጹ ክብሎም። እንዳ ዜና ክመጽኦም ከለዉ ጠብለቕ ጠብለቕ ትብል። ሕለፍ ሕጂ ቦታኻ። ቀልጠፍ። ሕራይ ክቡር ፕሬዚደንት፣ ቃለ መጠይቕና ደሞ ክንገብር? እወ ሕራይ፣ ንዕናይ ኣብቲ ቤት ጽሕፈተይ። ሕራይ ክቡር ፕሬዚደንት፣ ቃለ መጠይቕ ክንገብረልካ ግዜኻ ወፊኻ ምምጻእካ የመስግነካ። ብናጻ ጉልበት ናይ ሰራዊት ተሰሪሑ ዝበሃል ከኣ ኣሎ። እዚ ማዕረ ክንደይ ሓቅነት ኣለዎ? ብናጻ ጉልበት ትብል ከለኻ ከመይ እስከ ነጽሮ። ክስታይ፣ ከይተኸፍለ ዝሰርሕ እንተሎ፣ ምናልባት እዩ ግን። ብናጻ ከይበልዐ ዝንቀሳቐስ ሰብ ኣሎ ድዩ? እንተሃልዩ ኣበይ ዞባ? ኣብ ኣሜሪካ ድዩ ኣብ ኤስያ? ክኽፈል እንተደልዩ እኮ ፈቐዶ ሃገራት ክኽፍለሉ ይኽእል እዩ። ነደይ ገንዘብ ከምጽኣላ ክሽልማ እንተኢለ ይኸይድ። ኣብዚ ዘሎ ሰራዊት እቲ ኣብ ገዝኡ ዘይረኽቦ መኣዛዊ መግብታት ሕደስን ዱባን እናተመገበ ኣይተኸፈልኩን ክብል ኣይክእልን እዩ። ሕራይ ክቡር ፕሬዚደንት፣ ኣብዚ ዲጋ ከም ዝተዓዘብናዮ ሓራግጽ እውን ኣለዉ። እቶም ሓራግጽ ኣብ መፍረዩ ኣገዳሲ ኮይኑ ስለ ዝተረኣየ ይስርሓሉ ኣሎ። ከምኡ ስለ ዝኾነ ግን ዝኾነ ነባሪ እዚ ከባቢ ይኹን ዋላ ኣባላት ሰራዊት ክሰናበድ የብሉን። ኣዳሊኻ ናይ ምጥቃዕ ትምህርቲ ዝወሰዱ ስልጡናት እዮም። ስለዚ ዋላ ሓንቲ ዘፍርሕ የለን። ኣብዛ ናይ ኣለሊኻ መጥቃዕቲ እንታይ ዝበሃል ኣሎ? ገለ ኣባላት ሰራዊት ብጸላም ክሃድሙ ወይ ከምቲ ዝበሃል ክኹብልሉ እንተሓሲቦም፣ መጥቃዕቲ ናይ ሓራግጽ ከይወርዶም ኢሎም ሓሳቦም ከም ዝቕይሩ ኣቐዲምና ረኺብናዮም ጸናሕና ኣባላት ሰራዊት ኣዕሊሎምና ጸኒሖም። እቲ ምህዳም ንርእሲኡ ገበን ምዃኑ ኣይተረድኣካን ዘሎ። ሓደ ሰብ ካብዚ ከየፍቀደ እንተኸይዱ ስለምንታይ ይኸይድ ዝብል ሕቶ ክምለስ ኣለዎ። ውትህድርና ኣይተመችኣንን ገለ ገለ እንዳበልካ ክትከይድ ምፍታን ግን ኣበይ ኢኻ ክትበጽሕ? ካብ መጓሃይ ኣዴኻ ትኸውን ምስ ሃገርካ ክተት ጥራሕ እየ ዝብለካ። ብሰንኪ ኮሮና ተባሂሉ ኣብ ምሉእ ሃገር ከቢድ ዕጽዋ ተገይሩ ነይሩ። እዚ ምዕጻው ምሉእ ብምሉእ ስለ ዝነበረ ስድራ ቤታት ኣብ ናይ ቁጠባ ጸገም ኣትየን እየን። ኣብ ወጻኢ ዘለዉ ኤርትራውያን ከኣ ብሚልዮናት ዶላር ዝቑጸር ገንዘብ ኣወፍዮም ኣበይ ከም ዝኣተወ ኣይተሓበረን። ስለምንታይ? ሓደ ኣብ ደገ ኮይኑ ካብ ሕማም ክሕልወካ ከሎ ንምንታይ ኢኻ እሞ ዘይትሰምዖ? ገዛኻ ኣቲኻ ብኸመይ ነዚ ዓንዩ ዘሎ ፋብሪካታት ከም ዝጽገን ትገብሮ ዘይትሓስብ? ከመይ ጌርካ ሕጽረታት ቡምባ ማይ ትፍውስ ትሓስብ? ቅድሚ ምርጋጥ እኮ ኣብዚ ከተማ ዓነይነይ ጥራሕ ኢኻ ትብል ኔርካ። ካብ ኣብ እንዳ ሻሂ ኮንካ ከምዚ ዘይተገብረ እንዳበልካ ትሓሚ፣ ኣብ መናድቕ ይኣክል እንዳበልካ ካብ ተበላሹ ምርጋጥ ኣጸቢቑ ይሕሸካ። እቲ ዝተዋጽአ ገንዘብከ ኣበይ መዓላ እዩ ውዒሉ? ንህዝቢ ሓበሬታ ክኾኖ ምእንታን። ኣብ በዓል ሓጎስ ክሻ እኮ ቁሩብ ገንዘብ ተኣኪቡ ክብሉ እዝክር እየ። እቲ ገንዘብ ናብዚ ክኣቱ ክንደይ ቀረጽ እዩ ዝሓልፍ ኢልካ ክሕሰብ ኣለዎ። ካብቲ ናይቲ ዝተዋጽአ ፍርቁ ድዩ ወይስ ርብዑ ድዩ? ኣብዚ ዝበጽሐ ከ ኣበየናይ መዓላ እዩ ክኣቱ? ጽላት ብጽላት ክዝርዘር ይግብኦ። ኣብዚ ሃገር ክሳዕ ሕጂ ጸገም ኤሌክትሪክ ኣይተፈትሐን ዘሎ። ናይ ማይ ከምኡ፣ ጽርግያ እውን ብዙሕ ምምዕያሽ የድልዮ። ስለዚ ስቕ ኢሉ ገንዘብ ብማና ክዕደለካ ኣይትጸበ። እሞ ክቡር ፕሬዚደንት፣ ኣብ መወዳእታ ነዘን ንመንግስቲ ኤርትራ ጸቕጢ ዝገብራ ዘለዋ ምዕራባውያን ሃገራት እንታይ መልእኽቲ ተመሓላልፈለን? ኣነ እኮ ሕጂ ብዙሕ ዝብሎ የብለይን። ነዘን ሓያላት ኢና እንዳበላ ኣብዚ ዞባ ዓንደራ ዝፈጥራ ዘለዋ ኣሜሪካ ዝመራሒተን ምዕራባውያን ግደፋ። ነዘን ኣብ ውጥን የእትየን ዘለኹ 30 ዓመት ከም ቅድምክን ብእገዳን ብክስታትን ጥራሕ ኣዕገርግራ። እንታይ ኣምጽኦ ወተሃደራዊ ሓይልኻ ምርኣይ፣ እንታይ ኣምጽኦ ቀይሕ ባሕሪ ምጽጋዕ። ሕጂ እውን ከም ህዝቢ እዛ ሃገር ንተወሳኺ 30 ዓመት ጽንዓ፣ ተጸመማ፣ ኣብ ዘይተሓስበ ካልእ ሃሸውየ ኣይተእትዋና ይብለን። ኣብ ወጻኢ ኮይኑ ከቲቱ ዝጸንሐ ዝምክት ዘሎ እውን ኣጆኻ። እተን ኣብ ኣስመራ ተሰሪሐናልኩም ዘለዋ ገዛውቲ እውን ክትዓትርወን እንተደሊኹም ክተቱ። ናይ ኩሉ መፍትሒ ምቕጥቃጥ ጥራሕ እዩ።